أملاك أبراهام ونبي موسى أملاك أبراهام ونبي موسى عجائز عالم ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ አምላክ አብርሃም ወነቢ ሙሴ አምላክ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሆን። ህዝበ ክርስቲያን ከመይ ኣለኹም ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርህርተ ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሕያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ውዳሴን ንዘለዓለም ንዖም ይኹኖም አሜን። ሕዳር 24 ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። 24 ሕዳር ኣሰይ ክንደይ ደስ ዝብል መዓልቲ እዩ። ሎማዓንቲ እኮ ቅዱስ አባታችን ሓድሽ ሐዋርያ ፀሓይ ዘኢትዮጵያ አቡነ ተክለ ሃይማኖት ምስጋናተ ሰማይ ብምዃን ዝዓጠኑሉ ክቡር ዕለት እዩ። ቅዱስ አባታችን አቡነ ተክለ ሃይማኖት በዚህ ዕለት ምዝራዊ ከለው ብንጽህናኦም ሰማያዊ መልአኽ ተባሂሎም ዝተጸውዕሉ ክቡር ዕለት እዩ። እንኳዕ ናብዚ ክቡር ዕለት ኣብጽሐና በረኸቶምን ረድኤቶምን አማላጅነቶምን ቃል ኪዳኖምን ምስ ኩላትና ደቂ ተዋህዶ ይኹን። ዝተባረኸን ዝተቀደሰን ዕለተ መዓልቲ ይግበረልና አሜን። ሕዳር 24 እንኳዕ ናብ 24 ቅዱሳን ካህናተ ሰማይን ቅዱስ አዝቂር ሰማዕትን ዓመታዊ በዓል በሰላም ኣብጽሐና ኣብጽሐኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 24 ካህናተ ሰማይ እግዚአብሔር ንቅዱሳን መላእክቲ ክፈጥሮም ከሎ ብነገድ 100 ብክፍለ ነገድ 10 ገበሮም። አቀማምጣኦም ድማ ኣብ 3 ሰማያትን ኣብ 10 ከተማታትን ዓለማትን ገበረ። መላእክቲ ዘለዎም ከተማታት ኣብ ታሕቲ ናብ ላዕሊ ኤረር ራማን እዮርን ይበሃሉ። 10 ክፍለ ነገድ ድማ ምስ ሓለቃታቶም ነዚኦም ይመስሉ። ኣጋእዝት ማለት ናይ ቅዱስ ሓለቃኦም ሳጥናኤል ሕጂ እቶም ሰረፉ ኣብ ትሕቲ ቅዱስ ሚካኤል እዮም። ካልኣይ ድማ ኪሩቤል ሓለቃኦም ኪሩብ፣ ሳልሳይ ሱራፊኤል ሓለቃኦም ሱራፊ፣ ራብዓይ ሓያላት ሓለቃኦም ሚካኤል፣ ሓምሻይ ኣርባብ ሓለቃኦም ገብርኤል፣ ሻርሻይ መናብርት ሓለቃኦም ሩፋኤል፣ ሻውዓይ ስልጣናት ሓለቃኦም ሱርያል፣ ሻምናይ መኳንንት ሓለቃኦም ሰዳኪኤል፣ ታሽዓይ ሊቃናት ሓለቃኦም ሰላታኤል፣ 10 መላእክት ሓለቃኦም አናንኤል እዮም። ካብዚኣቶም ድማ ኣጋእዝት ኪሩቤል ሱራፊኤል ሃያላትን መንበሪኦም ኣብ ኢዮር ኣብ ሳልሳይ ሰማይ እዩ። ኣርባብ መናብርትን ስልጣናትን ቤቶም ኣብ ራማ ካልኣይ ሰማይ እዩ። መኳንንትን ሊቃናትን መላእክትን ድማ ዝነብርሉ ኣብ ኤረር ኣብ ቀዳማይ ሰማይ እዩ። መላእክቲ ተፈጥሮኦም
እምሃበ አልቦ ሃበቦ እዩ። ኣይጠምዩን ኣይጸምኡን ኣይዋለዱን ኣይሞቱን ተፈጥሮኦም ድማ ረቂቕ እዩ። ተግባሮም እውን ዘወትር ቅዱስ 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 እናበሉ ንፈጣሪኦም ንስላሴ ምምስጋን እዩ። ምግቦም ድማ እዚ እዩ። ዕረፍቲ ኢልካ ነገር ኣይፈልጡን። ኣኮቴቶም ዕረፍቶም ወዕረፍቶሙ ኣኮቴቶሙ ከም ዝብል ብተወሳኺ ከም መልኣኽ ማለት ተለኣኺ ኣገልጋሊ ስለ ዝኾነ ካብ ፈጣሪ ናብ ደቂ ሰባት ንምሕረትን ንመዓትን ይለኣኹ። ምሕረት የውርዱ፣ ልመና የዕርጉ፣ ቅጽዑ ክበሃል ከለው ድማ ይቐጽዑ። ስነ ፍጥረት 4 ወቕትታት ከይተሓዋወሱ ድማ ይሕልው። ዘወትር ድማ ስለ ደቂ ሰባት ይማልዱ፣ ምስጢር ይገልጹ፣ ይረድኡ። ንኸይንሰናኸል እውን ይሕልውና ንዓና ማለት እዩ። የድሕኑ፣ ስግደት ይግብኦም። ኣብ መዓልቲ ፍርዲ ድማ ንሓጥኣን ካብ ጻድቃን ይፈልዩ። ብጠቕላላ ንደቂ ሰባት ህይወትን ድሕነትን ክበሃል ካብ ፈጣሪኦም ዝተዋሃቦም ትእዛዝ ክሕልውን ፍቓድ ክፍጽሙን ይነብሩ። ቅድስቲ ቤተ ክርስቲያንና ድማ በዛ ዕለት ናይ 24 ቅዱሳን ካህናተ ሰማይ ዝክር ትገብር። እዞም ቅዱሳን መላእኽቲ ብነገድ 10 ክኾኑ ከለው መጸዊዖኦም ድማ ሱራፊኤል፣ መንበሪኦም እውን ኣብ ኢዮር እዩ። ነገር ግን 24 ሓለቓታቶም ተመሪጾም ብመራሒኦም ብቅዱስ ሱራፊ ሓለቕነት ኣብ ጽርሐ ኣርያም የገልግሉ። ብቕንዕቲ ተዋህዶ ሃይማኖት ትምክሕቲ ኩሎም ቅዱሳን መላእኽቲ ንእግዚአብሔር ቀረባ ክኾኑ ከለው ብንጽል ክንዲ ናይ ቅዱስ ሚካኤል፣ ብነገድ ድማ ክንዲ ናይ ቅዱስ ኪሩቤል 4 እንስሳ ሱራፊኤል 24 ካህናተ ሰማይ ዝኣክል ቀረባ የለን። 24 ቅዱሳን ካህናት ስርሖም ከም ሞጎድ ኣብ አንደበቶም ምስጋና እናወፀ ንግሆ ይኹን ምሸት ንፈጣሪኦም ይቅድስዎ። ንናይ ስላሴ መንበር ብዘይ ምቁራጽ ይሓጽኑ። ንደቂ ሰባት ብፍላይ ድማ ንናይ ቅዱሳን ጸሎት ብማዕጠንቶም የዕርጉ፣ ንዝረኸሱ ይቅድሱ። ዘወትር ድማ ንደቂ ሰባት ምሕረት ክልምኑ ይነብሩ። ስለ እዞም ቅዱሳን ካህናት ሱራፊኤል ዓብይ ቅዱስ መጽሓፍ ብዙሕ ይብል። ንኣብነት ዓብይ ነቢ ወልዑል ቃል ኢሳያስ ፈጣሪኡ ተቐይርዎም ኣብ ዝነበረ ኦዝያን ኣብ ዝሞተሉ ወርሓትን ጉሩማን ኮይኖም ንስላሴ ቅዱስ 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 እናበሉ ንዝርያኡ ከቢቦም ከመስግኑ ሰምዐ። ካብኣቶም ሓደ ሱራፊ መጺኡ ድማ ብጉይጠት እሳት ንኸንፈሩ ዳህሲሱ ካብ ለምጹ አንጽሖ። ኢሳያስ ምዕራፍ 6:1 ኣብ ቀለምሲስ ዝተባሃለ ቅዱስ ዮሐንስ እውን ኣብ ራእዩ ብግርማ በአምሳል አረጋዊ ተመልከተ። ራእይ ዮሐንስ ምዕራፍ 4:4 ንኣባ ቅዱስ ጊዮርጊስ ዘጋስጫ ዝኣመሰሉ ንቅዱሳን ሊቃውንቲ ድማ ብጣዕሚ ምስጋንኦም ክገልጽዎም ከለው ከምዚ ይብሉ። ካህናተ ሰማይ ቅውማን በአውዱ አክሊላት ሆሞ ያወርዱ ቅድመ መንበሩ እንዘ ይሰግዱ ወይርዱ ከመኢዝ ብጠሙ ሰበ ይበርቅ ለዱ ይብል መጽሓፍ ሰዓታት ማለት እዩ። ትርጉም ድማ ኣብ ዙርያ መንበር ፈጣሪ ዝቆሙ ናይ ሰማይ ካህናት አክሊለ ክብሮም አውሪዶም ኣብ ቅድሚ መንበሩ ይሰግዱ። መብረቀ መለኮት ድማ ኣብ ዝተገለጸ ጊዜ ድማ ብፍርሓት የንቀጥቅጡ ይብል ማለት እዩ። ንግብሩ ባህሪ ስላሴ ክኽእሎ ዝኽእል ፍጡር ስለዘየለ ቅዱሳን ካህናተ ሰማይ ብምስጋናኦም ብማዕጠንቶም ብኣማላድነቶም ክቡራት ስለ ዝኾኑ ዘወትር ከነኽብሮም ይግባና። ንዝረኸሰ ማንነትና መንታን ክቅድስዎ መታን ብኣማላድነቶም ክንዝከር ንጸሎትና ድማ መንታን ክዕርጉልና ንለምኖም። ሕዳር 24 ዓመታዊ በዓሎም ድማ እዩ ማለት በብወርሑ ኣብ 24 ወርሓዊ በዓሎም ምስ ኣቡነ ተክለ ሃይማኖት ምዃኑ ስለ ዝርኢ ዘወትር ክንዝክሮም ይግባእ። ብፍላይ ንዝሓዘነ ልቢ ደስ ስለ ዘብሉ ከም ሊቃውንቲ ከምዚ ኢልና ንጸዋዓዮም። ሰላም ለክሙ
ካህናተ ሕጉ ወትእዛዙ ለእግዚአብሔር ቃል ዘጶዶር የስጋ ራዙ እምነከአ አፍክሙ ሐሴተ ዘኢነጽፉ ሂዞ ቺያየ ህውዝነ ወትኩዘ ልብ ናዝዙ ወበክንፍክሙ ብርሃናዊ አውድየ ሃውዙ ይብል ማለት እዩ። አርኬ ዘሕዳር 24 ቅዱስ አዝቂር ካህን ድማ ከምዚ ይብል ካብ ዜና ካህናት ናብ ዜና ካህናት ንሕለፍ። ንቅዱስ አዝቂር ዝኣመሰሉ ካህናት ምንም እኳ ለበሲ ስጋ እንትኾኑ ስልጣኖምን ግብሮምን ሰማያዊ ስለ ዝኾነ ንመላእክቲ ይመስሉ። ከምኡውን ብስልጣኖም ካብ መላእክቲ ይበልጽ እዮም። ካህናት ይቤሎሙ ወእም ኩሉ ፈድፈደ አክበረሙ ዘይተገብረ ለመላእክቲ ተገብረ ለካህናት። ትርጉሙ ድማ አገልገልተ ይበሎም ልዕሊ ኩሉ ድማ አክበሮም ንመላእክቲ ዘይተገብረ ንካህናት ተገብረ ከም ዝበለ ቅዱስ አትናቴዎስ ሐዋርያ መጽሓፈ ቅዳሴ። ቅዱስ አዝቂር ናይ ናግራን ሕጂ የመን ዝበሃል ክርስቲያን ክኸውን ከሎ ኣብ 500 ክፍለ ዘመን ብንጹር ናይ ክህነት አገልግለቱ ንሰብን ንክርስቶስን ደስ ዘበለ ኣቦ እዩ። ንኩሎም ኣህዛብን አረማውያንን ስዒሩ ኣባጊዑ ሓልዩ ብቁፅሪ ድማ ኣብዝሖም ገሪፎም እንተኣሰርዎ ብቃሉ ስልጣን ኣፍ ደገታት ናይ ሓፂን ከፊቱ ንኣህዛብ ከጥምቕ ተረኽበ። ክቐትልዎ ኢሎም እናወሰድዎ ድማ ንእግረ መንገዱ ይሰብኽ ነበረ። ነቶም ቀተልቱ ኣብ በረኻ ድምፂ ማይ ከይቀትሎም ኣብ ሓንቲ ገበታ ዝናብ ኣዝኒቡ ን700 ወታሃደራት ምስ ኣፍራሶም ኣጽገቦም። ኣብ መጨረሻ ድማ ኣይሁድ ብእምኒ ክሓርምዎ ከለው እተን ኣእማን እናተመልሳ ርእሶም ሓረምኦም። ኣብቲ ግዜ ብብስጭት ክሳዱ ቆረጽዎ። ምስኡ ድማ ንቅዱስ ኪርያቅ ፈታዊኡን ን48 ተኸተልቱን ሰየፉ። አርኬ ድማ ከምዚ ይብል ማለት እዩ። ሰላም ለአዝቂር ለእግዚአብሔር ምእመኑ ወዘውገ ስራፊ ካህኑ ለኪርያቅ ሰላም ወለከልአን ማህበራኑ ከመ ወርቅ ወብሩር እለ ብእሳት ተፈትኑ በእንተ ክርስቶስ አምላክ አመሰም አኮኑ ይብል ማለት በረኸት ይሕደረና ቅዱስ ክላቶም ዘለማዓን ዝዕሉ አምላከ ቅዱሳን ካህናተ ሰማይ ካብ ምስጋናኦም ሐሴት ካብ ዕጣኖም ጽቡቕ መዓዛ ይውርድልና በረኸቶም ድማ የብዝሐልና አሜን። ሕዳር 24 ዝኽበሩ ዓመታዊ ናይ ቅዱሳን በዓላት 24 ካህናተ ሰማይ ሱራፌል፣ ቅዱስ አዝቂር ሰማዕት፣ 48 ሰማዕታት ማሕበሩ፣ አባ ዮሴፍ ዝሃገረ ጻን፣ ቅዱስ ዲዮስቆሮስ ጥዑመ ዜና፣ ቅዱስ ኪርያቅ ሰማዕት። ወርሓዊ በዓላት ድማ አቡነ ተክለ ሃይማኖት መምህረ ትሩፋት፣ ቅዱስ ቶማስ ዘመርአስ፣ አቡነ ዘዮሐንስ ጻድቅ ዘክብራን፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅዱስ አብላሪዮስ ታላቁ፣ ቅዱስ አባ ሙሴ ጸሊም ኢትዮጵያዊ፣ ቅድስቲ ክርስቶስ ሳምራ። አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓን መላእክት ተአርምልኝ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይነብር። ዝክሪ ናይ ጻድቅ ንዓለም ይዝነብር። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ወአሜን። ወለኩሎም መላእክት ሰማይ ለይኩን